ኣብ ኣሰኻኽምና ደኣ እምበር ሰኸም ከም ዘይኮነ ተማሂረ። ሓደ መዓልቲ ሓደ ኣልዓሊ ክብደት ሰፍሳፊ ሓጺን ማለት ምስጢር ዓወቱ ተሓቲቱ ከምዚ ክብል እንከሎ፣ ቅድሚ ነቲ ሓጺን ምስፍሳፍ ብዛዕባ ክብደት ናይቲ ሓጺን ዘይኮነስ ብኸመይ ኣገባብ የልዕሎ ጥራይ ከም ዝሓስብ ገሊጹ ነይሩ። ምኽንያቱ ሓንሳእ ብዛዕባ እቲ ክብደት እንተ ደኣ ሓሲብካ ፍጹም ኣይክትጾሮን ኢኻ ይብል ድማ ወሲኹ። ካብዚ ስፖርተኛ መንእሰይ እምበኣር ብመንጽር እቲ ክብደት ሓደ ዝገሃድ ካልእ ሓቂ ከም ዘሎ እየ ተማሂረ። ኣርኣያ እዚ መትከል እዚ ኣብ ምስፍሕፋሕ ሓጺን ጥራይ ዘይኮነስ ኣብ መላእ ምንቅስቓስ ህይወትና ከም ዝሰርሕ እውን እየ ፈሊጠ። ምናልባት ሽግር ምጉንጻፍ ጥራይ ንሽቑረርን ንጭነቕን ንኸውን ኢና እውን። እቲ ሽግር ክንኣልዮን ክንፈትሖን ጥራይ ንጽበ ንኽኸውን፣ ምናልባት ናብቲ ዘይብልና ጥራይ ክንጥምት ንኽእል ኢና፣ ወይ ድማ ነቲ ኣቕሊብናሉ ዘይንፈልጥ ተቐዲሑ ዘይውዳእ ዕድላትና ነቋምት ንኸውን። እምበኣርከስ ሕጂ እውን እቲ ዝኸበደ ሽግር ይገጥመና፣ ዝተሓላለኸ ፈተነ ይመጸና። ሓደ ነገር ክንፈልጥ ዝግባኣና እዩ። ናብቲ ሰኸም ዘይኮነስ ብዛዕባ ኣሰኻኽምኡ ክንሓስብ ከም ዘለና እመክር። ክቡራት ተኸታተልቲ ዘመን ሚድያ፣ ንሎሚ ሓንቲ ሒዘ ዝመጻኹ መደብ እዚ እዩ ነይሩ። ክሳዕ ካልእ መዓልቲ ንራኸብ። ሰላም ቅነ።